ብኹሉ ተዓዊተ እየ። ሓያለይ ሰባት፣ "እዚ ጠዓመስ ነግራም፣ ተታዃባይ፣ ኣየብዝሖን ዶ?" ይብሉኒ እዮም። ኣደይ ዝፋን እኳ፣ "ነዴኻ ዘይሓፈርካ ዶ?" ኢለን ማስየናኒ። ነደይ እናኽረኽባ ጸርፊ ዝስዕረኒ ካብ ምንታይ ድዩ መሲልኩም? ናይ ልበይ ስለ ዝተቐየምኩላ። ሃብቶም ሓወይ ገንዘብ ምስ ገበረ፣ ብሓንሳብ ናብ ሻርያ። ንዓይ ከኣ ከም ዘይረብሕ ሰብ ብምውሳድ፣ "ኣንታ ድርባይ፣ ሃብቶም ወደይስ እምበር" እናበለት ደጋጊማ ዘሊፋትኒ። ሓውኹም ከኣ እንድሕሪ ምጽኤ ዝወጸለይ ቁራጽ ሰይጣን እንዴ? "ጽንሒ በሊ፣ ከርእየኪ እየ" ኢለ ፈኪረ። ካብኡ ንደሓር ሰብኣይ ዝገብረካ ገንዘብ ካብ ኮነ፣ ብዝኾነ ይኹን ኣገባብ ክህብትም ኣለኒ ኢለ ወሲነ። ከምዚ ዝረኣኹሞ ከኣ ኮይኑ። ደሓን ትእቶ የማነ። ደሓን ይእቶ ሃብቶም። መን ረስኤ? እወ፣ መስኪነይቲ ኣልማዝ ከኣ ደሓን ትእቶ። ካልእ ከ መን ረስኤ? ልዕሊ ኩሎም እምበር ናብዚ መገዲ እዚ ዘማእዘነትኒ ርግበ ደሓን ትእቶ። ኣቱም ሰባት፣ ገንዘብ እኮ ኩሉ ነገር እዩ። ተናኻሳይ ምሽ ክትብሉኒ ጸኒሕኩም፣ ለባምን ወረጃን ክትብሉኒ ግዜ ክወስደልኩም እዩ። ገንዘብ ዘለዎ ሰብ መመሪጹዋ ሰብ፣ ገንዘብ ዘይብሉ ሰብ ሓሓሊፉ ዕሰብ ክበሃል ከ ኣይሰማዕኩምን ዲኹም? ረኣይዋ እንዶ እዛ ምጭውትን ጥቦትን ቆልዓ። እታ መሻረዊት ርግበ ኸኣ ክትርእዩኒ ኢኹም። ጽባሕ ንግሆ ግልብጥ ኢላ ንሃብቶም ወይ ንበላይ "ኣንታ ድርባይ፣ ጠዓመ ወደይስ እምበር" ክትብሎ እያ። በዓል ገንዘብ ኮይነ እንዴ? በሉ ብሓደ ኣለና እንዶ። ንፋስ ከይኣትዎ ዝተረፈ ዕላል ጽባሕ። ከይከውን ዖና። ዋይ፣ ኣልግስ ግን ዖናስ ኣይከውንኒ። ሕጂ ንስኻ ኸኣ ጽን ኢልካ ስምዓኒ። እንታይ ደኣ ደዊለልኪ ተሌፎን ምልዓል ኣቢኽኒ? ክቕበለካ ስለ ዘይደለኹ ኣይተቐበልኩኻን። እሞ እቲ ከይትቕበልኒ ዝገበረ ዘላታ ፍላሽ ዘረባኻ ለውጢ ስኢነሉ። ካብ ኣሰልቻዊ ቃላት ምስማዕ ዘይምቕባልካ ወሲነ። ሜሉ፣ ሎማዓንቲ ሓቂ ተዛሪብኪ። ደቂ ኤረ፣ ደቂ ዮ፣ ዮ፣ ደቂ ኤረ፣ ደቂ ኤረ፣ ደቂ ኤረ፣ ኣለኹም ዶ፣ ኣለኹም ዶ? ሎማዓንቲ ስፔሻል ኣናውንስ፣ ሃፒ በርዝደይ ኢሱ ወዲ። ካብዚ ኣሎ ካብ ሕማም ሕመቀይ ሃሲኒ። ኣለካዶ እምና ኢሱ፣ እንታይ ደኣ እዚኣ ገጽካ ጌርካ? ቧዕ! እንታይ ደኣ ዓቢቲ ሰብ ኣይመስልካ? ክቐጽዓኒ እምበር። እንኳ ወለድካ፣ እንኳ ወለድካ። ኣታ ዞም ካምፓላ። ኣክሊሉ፣ ኣክሊሉ፣ ተዋልዶ፣ ናሆም፣ ኩላትኩም ደቂ ካምፓላ ምጻኹም ምጻ። ራዮ እዚ ወዲ ካምፓላ ይብል ኣሎ። ኣታ ደንግጹኻ ቦዳ ጉዕዞ ቻፓቲ ዝበል። For 2000 with eggs, two eggs, 2000, chapati one. Every day, every day I go buy 1000 ቦዳ። ኣሎ። ብሓቂ እዚ ካምፓላዊ፣ ካምፓላዊ፣ ኦሪጂኖ ካምፓላዊ፣ ከምዚ ምሽ። ደስ፣ ኣታ እዞም ሃዋተይ እኳ ብዝገበሉ እኳ። እኮ ወልድካ ምሽርካ። ኣታ ይሱ፣ ናባ።